سلام وسناي كورات تختاتلتنا ناب كانالنا فقر مسكلو انقع بسلام مساكم لوم معنتي نسدرابيتاو طرنافه زملكت مدب حيزنا لكم مزينا لنا سناي مكتتال منيلكم ኤርትራዊ ስድራቤቱ ንኽጥርንፍ እንተደአደልዩ ጉዳዩ ቀጥታ በቲ ኣብ ኤርትራ ዘሎ ናይ ጀርመን ኤምባሲ ከሳልጦ ኣይክእልን እዩ እንታይ ደኣ እቶም ስድራ ናብ ጎረቤት ሃገር ንሱዳን ወይ ንኢትዮጵያ ክሰግሩ ኣለዎ እዚ ሓርኮትኮት ከይኣክል ከኣ ምስኣተው ኣብ ናይ UNHCR መዕቆቢ ብውሕዱ ንሽዱሽተ ወርሒ ተመዝጊቦም ክጸንሑ ኣለዎም ቅድሚ ኣብቲ ኤምባሲ ንስድራቤታዊ ጥርናፈ ዝምልከት ሓተታ ከቕርቡ ክኽእሉ ሓተታ ምስ ኣቕረቡ ከኣ ከባቢ ሓደ ዓመት ክጽበዩ ኣለዎም ጉዳዮም መታን ኣብ ቅድሚቲ ኤምባሲ ንኸቕርቡ እዚ ቆጸራ እዚ ከኣ በቲ ኤምባሲ እዮም ዝወሃቡ ኣብዚ ቆጸራ እዚ ከኣ እቲ ኤምባሲ ዝደልዮ ወረቓቕቲ ብሙሉኡ ናይ መንግስቲ ወረቐት ክኸውን ኣለዎ እዚ ጥራሕ ከይኣክል ከኣ እቲ ዶኩሜንትታት ፉሊ ማሕተም ናይ ወፃእ ጉዳይ ሚኒስትሪ ናይ ኤርትራ ክህልዎ ኣለዎ እቲ ከተቕርቦ ለካ ዝብልዎ ወረቓቕቲ ከኣ እዚ ዝስዕብ እዩ ኣብዚ ሕጂ ሓፈሻዊ ከተረክቦ ዘለካ ዶኩሜንትታት 15 ነጥቢ ዝሓዘ እዩ ኣብ ርእሽኡ ከኣ ንሰብኣይኪ ወይ ንሰበይትካ ከተምፅእ እንተደሊኻ ከኣኒ እዘን 3 ነጥቢ ዝሓዘ እዩ ንውሉድካ ከተምፅእ እንተደሊኻ ከኣ 6 ነጥብታት ዝሓዘ ዘሎ እንድሕር ደኣ ወላዲ ናብ ውሉዱ ናብ ትሕቲ ዕድመ ዘሎ ውሉዱ ንኽጥርናፍ ይመፅእ ኣሎ ኮይኑ ከኣኒ እዘን 3 ነጥብታት ሒዘን ዘላ ዶኩሜንቲ ከተማልአን ከም ዘለካ ወይ እቲ ከተማልኦ ዘለካ ብሓፈሻዊ ዝሕብር ጽሑፍ እዩ ዝርዝር ትሕዝቶ ናይዚ ነጥብታት እዝን እቲ ቪዛ ክትመልእ ከለካ ክትመልኦ ዘለካ ፎርሙላን ከኣ ናቱ ቪዲዮ ክንገብረሉ ኢና ኣገዳሲ ኮይኑ ተረኺብኩሞ ሰብስክራይብ ጌርኩም ተኸታተሉና ብኤምባሲ ቆጸራት ዋሂብካ ንስድራቤታዊ ጥርናፈ ኢልካ ሓተታ ምስ ቀረብካ ከኣ ድሕሪ 6-8 ወርሒ ኣቢሉ እቲ ኤምባሲ ንዳርጋ 3/4 ናይቲ ሓተታ ማሕተም ጎዲልዎ ብምባል እዩ ዝነጽጎ እዚ ማሕተም እዚ መብዛሕትኦም ንኽረኽብዎ ኣዝዩ ኣጸጋሚ ምዃኑ ከኣ ክውል ነገር ኣይኮነን ሓደ ካብትን ዓና ዘተሓሳስበና ግን ስለምንታይ እዩ ኣብ ናይ ኤርትራውያን ጉዳይ ብፍሉይ እዚ ማሕተም እዚ ተደልዩ ዝብል እዩ እቲ ኤምባሲ ዶኩሜንት ናይ መንግስቲ ጎዲሉ ኢሉ ምስ ነጸጎ ንኽትከስስ ዕድል ኣለካ በዚ ኣጋጣሚ እዚ ከኣ ጉዳይኩም ወረቐት ናይ መንግስቲ ጎዲሉ ወይ ማሕተም የብሉን ተባሂሉ እንተተነጺጉ ጠበቃ ጌርኩም ንኽትከሱ ከነተባባዓኩም ንፈቱ ምክንያቱ እንተ ኸሲስኩም መብዛሕትኡ ግዜ ኣብቲ ቤት ፍርዲ እቲ ናይ ወፃኢ ጉዳያት ካልእ ወረቐት ንምሳሌ ናይ ቤተክርስትያን ጽሑፍ መረጋገጺ ናይ ኣቦነት ወይ ናይ መርዓ ምስክርነት ንኽቕበሎ ይሰማማዕ እዩ እዚ እቲ ሓፈሻዊ ምስካሪታስ ዘስተባሃልናሉ ተመክሮ እዩ ነዚ ጉዳይ ናይ ኤርትራውያን ዝምልከት ዝተዋህቦ ሕቶ እቲ ናይ ወፃኢ ጉዳይ ሚኒስትሪ ናይ ጀርመን ነዚ ዝስዕብ መልሲ ይህብ እቶም ኣብ ኤምባሲታት ዝሰርሑ ብዙሕ ግዜ እኹል ብቕዓት የብሎምን ነቲ ዝተፈላለየ ናይ ቤተክርስቲያን ወረቓቕቲ ሓቅነቱ ንኸለልዩን ንኽምርምሩን ጥራሕ ኢሉ እዩ ነቲ ሕቶ ዝዓጾ ቤት ፍርዲ ክሳዕ ዝውስን ከኣ ዓመታት ክወስድ ይኽእል እዩ ግን እዚ ተስፋ ከቆርጾኩም የብሉን ምክንያቱ እቲ ናይ ኣውሮጳ ሕብረት ሕጊ ንስድራቤታዊ ጥርናፈ ዝምልከት ንጹር እዩ እቲ ሕጊ ከኣ ኣብ ሓደ ኩለን ኣብቲ ናይ ኣውሮጳ ሕብረት ዘለዋ ሃገራት ክኽተልኦ ዘለዎን መንገዲ ዝተጠርነፈ እዩ EU Richtlinie ይበሃል ብጀርመን እቲ ንስድራቤታዊ ጥርናፈ ዝምልከት ከኣ EU Familienzusammenführungsrichtlinie ይበሃል Richtlinie 2003/86 EG des Rates vom 22. September 2003 betreffend das Recht auf Familienzusammenführung ኣብኡ ከኣ ብንጹር ሓደ ዶኩሜንት ጎዲሉ ብምባል ጥራሕ እቲ ስድራቤታዊ ጥርናፈ ክንጸቅ ከም ዘይብሉ እዩ ዝሕብር እቲ ናይ ኣውሮጳ ቤት ፍርዲ ኤውሮፔይሽ ገሪሽትሶፍ ዝበሃል ከማን ነተን ሃገራዊ ምምሕዳራት ኣብ ወርሒ 3/2019 ብጉዳይ ንውሉዳ ከተምጽእ ትጽዕር ዝነበረት ኤርትራዊት ኣደ ምኽንያት ንዶኩሜንትታት ምምጻእ ዘጓንፍ ጸገማት ከእምትሉ ከም ዘለዎም እዩ ዝግድዶም እቲ ቀንዲ ዕላማ ከኣ እቲ ጸጥታዊ ኩነት ናይቲ ውሉድ ንምዕቃብ ምዃኑ እዩ ሓቢሩ እቲ ናይ ወፃኢ ጉዳይ ሚኒስትሪ ኣብ በርሊን ከኣ ነዚ ጉዳይ ዝምልከት እዚ ዝስዕብ መግለጺ እዩ ሂቡ ኣብ ጀርመን ዕቁባ ዝተዋሃቡ ስደተኛታት
ኣን ኤርካንተ ፍሉሽትሊንገ ማለት እዩ ደቆምን ኣንስቶምን ሰብኡተንን ከምጽኡ መስል ኣለዎም ኣብቲ ምስላጥ ናይ ቪዛ ጉዳያት ግን ሕጋዊ መረጋገጺ ነቲ ዝምድና ዝምልከት ከቕርቡ ኣለዎም እዩ ዝብል እዚ ማለት ከዓ ከምቲ ኣቐዲምና ዝጠቐስናዮ ነፍሲ ወከፍ ዶኩሜንት ክእመኑሉ እንተደኣ ኮይኖም ዳግማይ በቲ ናይ ወፃኢ ጉዳይ ሚኒስትሪ ኤርትራ ኣብ ኣስመራ ብማሕተምን ፌርማን ክምስከረሉ ኣለዎ ማለት እዩ እዚ ከዓ እቲ ሚኒስትሪ ናይ ወፃኢ ጉዳያት ጀርመን ነቲ ባዕሉ ኣብታ ሓበሬታ ንኤርትራ ዝምልከት ኣብቲ ናቱ ሌንደር በሪሽት ማለት እዩ ነቲ ኣብ ኤርትራ ዘሎ ኣሰራርሓ እቲ መንግስቲ ከም ዝጥዕሞ እዩ ዝሰርሖ ኢሉ እዩ ዝገልጾ ስለዚ ነቲ ኣሰራርሓ ናይ መንግስቲ ኤርትራ ኣይኣምነሉን እዩ ኣብቲ ክውንነት ግን ነቲ በቲ ንሱ ዘይኣምነሉ ኣሰራርሓ ዝመፀ ወይ ዝተሰርሐ ዶኩሜንትታት ጥራሕ እየ ከም ሓቂ ዝርእዮ እዩ ዝብል ዘሎ እዚ ከዓ ከየገረመና ኣይተረፈን ምክንያቱ ብርኡይ ዕንቅፋት ኣብ ልዕልቶም ስድራ ቤቶም ንኽጥርንፉ ዝጽዕሩ ዘለዉ ኣሕዋትና ዝግበር ዘሎ ኮይኑ ስለ ዝተሰማዓና ካብ 2016 ኣትሒዙ ከዓ እቲ ስድራ ቤታዊ ጥርናፈ ንኤርትራውያን ዝምልከት ብዝያዳ እዩ ተሪሩ ብቅድሚኡ እውን ስድራኻ ንኸተምፅእ ዋላ እኳ ተሪር እንተነበረ ካብዚ ሕጂ ዘሎ ኩነት ግን ዝተመሓየሸ እዩ ነይሩ እቲ ናይ ወፃኢ ጉዳይ ሚኒስትሪ ጀርመን ነዚ ምትራር እዚ ኣብ ኤርትራ ሕጊ ስለዝተቐየረ እዩ ከምኡ ኮይኑ እዩ ዝብል ኣየናይ ሕጊ ምዃኑ ግን ክሳብ ሕጂ ዘውፅኦ መግለጺ የለን ንምሳሌ ካልኦት ሃገራት ኤውሮጳ ከም በዓል ሆላንድ ዝኣመሰላ ኣንጻር እቲ መህነፃ ሃገር ተባሂሉ ዝኽፈል 200 ኮይነን ነቶም ቆንስል ስራሕተኛታት ሰጊጎም ካብ ኤርትራውያን ካብ ኤምባሲኦም ወረቐት ከምጽኡ ኣይግድድኦምን እየን ኣብ ጀርመን ግን ብዝተፈላለዩ ቢሮክራሲያዊ ሜላታት ብምጥቃም ንጉዳይ ስድራቤታዊ ጥርናፈ ዘጋጥም ዘሎ ሽግር ብፍላይ ኣብ ልዕሊ ኤርትራውያን ሰማዒ ስኢኑ ኣሎ ሽግሮምን ጸገሞምን ንኽስማዕ ከዓ ልዕሊ 1000 ዝኾኑ ኤርትራውያን ኣብ በርሊን ብዕለት 13 ወርሒ 7 2020 ዕለት 26 ወርሒ 9 2020 ዕለት 30 ወርሒ 11 ክሳብ ዕለት 1 ወርሒ 12 2020 ሰላማዊ ሰልፊ ገይሮም ንጉዳዮምን ሽግሮምን ዘነጸር ጽሑፍ መልእኽቲ እውን ነቲ ዝምልከቶ ኣካል ኣረኪቦም ነይሮም እዮም ሰማዕ ግን ክሳብ ሕጂ ኣይረኸቡን ዘለዉ ፕሮ ኣዚልን እውን ስደተኛታት ዝብል ማለት እዩ እቶም ላንደስ ፍሉሽትሊንግስ ሬት ዝበሃሉን ነቲ ጭርሖ ኤርትራውያን wir fordern die inhumane Visa-Praxis in den deutschen Auslandsvertretungen umgehend zu ändern und sicherzustellen, dass die auf den Familiennachzug wartenden Angehörigen eritreischer Flüchtlinge zügig einreisen können. Turgumu kha'a nihna nazi ab ናይ ጀርመን ኤምባሲታት ዝግበር ዘሎ ኣሰራርሓ ንቪዛ ምውሃብ ዝምልከት ብህጹጽ ክቕየርን እቶም ብጉዳይ ስድራቤታዊ ጥርናፈ ዝጽበዩ ዘለዉ ቤተሰብ ናይ ኤርትራውያን ስደተኛታት ከዓ ንጀርመን ክመጹ ከም ዘለዎ ምግባር እዩ ዝብል ሓደ ካብቲ ኣብቲ ጽሑፍ ሰፊሩ ዘሎ ነዚ ዝምልከት ከዓ እዚ ንኽትግበር ከዓ እቲ ኣብ ኣሰራርሓ ዘሎ ቢሮክራሲ ክእለን ብስሉጥ ኣከያይዳ ክስራሕን ኣለዎ ኣብ ርእሽኡ ከዓ ንመንነት ሓበራዊ መነባብሮ ስድራ ንምርግጋጽ ዝምልከት እውን ካልእ ኣማራጺ ክህሉን ክፍቀድን ኣለዎ እዩ ዝብል መንግስቲ ጀርመን ግን ንጉዳይ ስድራቤታዊ ጥርናፈ ዝምልከት ኣከያይዳ ቪዛ ምውሃብ ዋላ ሓደ ምቕያር ክገብር ከም ዘይደሊ እዩ መልሲ ሂቡ ዘሎ ኣብዚ ግዜ እዚ ክሳብ 1200 ዝኾኑ ኤርትራውያን ኣብ ጀርመን ስድራቤቶም ንኽጥርንፉ ይጽበዩ ኣለዉ ስለዚ ሽግር ኣሕዋትና ሽግር ኩልና ስለ ዝኾነ ብሞራልን በተዓቕምናን ደገፍ ንኽንዎም ንብል ንሕና ብወገንና ነዚ ጉዳይ እዚ ክንከታተሎ ምዃንና ክንሕብር ንፈቱ ክቡራት ተኸታተልትና ክሳብ ሕጂ ምሳና ብምጽናሕኩም እንዳመስገና ናይ ሎም መደብና ኣብዚ ዛዚምና ኣለና ኣብ ቀጻሊ መደብና ክሳብ ንራኸብ ከዓ ብሰላም ጽንሑ